ንቕትለት ፍሉጥ ሽወደናዊ ስነ ጥበባዊ ተኸቲሉ መንግስቲ ብዛዕባ እቲ ፍጻመ ወግዓዊ ዝርዝራት ብወግዒ ክህብ ተሓቲቱ። ኣድልዎ ኣንጻር እስላምን ኣይሁዳውያንን ክዝተየሉ ጥራይ ዘይኮነ ብግቡእ ብዝርዝርን ክስነድ ከም ዝኾነ ተሓቢሩ። ሕቡራት ሃገራት ኣብ ሰሜን ኢትዮጵያ ኣብ ዝካየድ ዘሎ ኲናት ዝሳተፉ ዘለዉ ወገናት ኩሎም ኲናት ደው ከብሉ ዳግማይ ከም ዝሓተተ ተፈሊጡ። ጥዕና ሃበለይ ዝኸበርኩም ተኸታተልቲ መደብ፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 22 ጥቅምቲ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ኣብ ስቱድዮ ምሳና ክትጸንሑ ዝዕድመኩም መሓሪ ብርሃም እየ። ድሕሪ እዚ መሰጋገሪ ናብ ዝርዝር ዜና ናይዞም ዝሰማዕኩሞም ኣርእስትን ካልኦትን ክመርሓኩም እየ። ሰናይ ምክትታል። እቲ ትማሊ ምሸት ኣብ ሃመርቢ ኸስታድ ዝተባህለ ቦታ ብክልተ ሰባት ከም ዝተቐተለ ዝተዘርበሉ ብራፕ ዝተባህለ ቅዲ ደርፊ ዝፍለጥ ሽወደናዊ፣ ኣብ ንኡስ ዕድሚኡ ብኸምዚ ዝኣመሰለ ናይ ገበነኛታት ቅትለት ህይወቱ ምቑጻዩ ናይ ብዙሓት ኣቓልቦ ብምስሓብ ከቢድ ቁጥዐ ኣልዒሉ ከም ዘሎ ተፈሊጡ። ፖለቲከኛታት ሽወደን በብሓደ እንዳወጹ ነቲ ቅትለት ብምኹናን መንግስቲ ምሉእ ጸብጻብ ናይቲ ፍጻመ ወግዓዊ ክገብር ኣጥቢቖም ጸዊዖም ከም ዘለዉን፣ እቲ ስነ ጥበባዊ ቅድሚ ሕጂ ብመርበብ ገበነኛታት ኣብዚ እዋን እዚ ብጉዳይን ካልእን ፍጻመታት ፍርዲ ተፈሪድዎም ኣብ ቤት ማእሰርቲ ዝርከቡ ሰባት ናይ ምጭዋይ ፈተነ ተኻይዱሉ ከም ዝነበረ ዝዝከር ኮይኑ፣ ንምስክርነትን ነቲ ተኻይዱሉ ዝነበረ ጭውያ ብዝምልከት ኣብ ዝተገብረ ናይ ፖሊስ ምርመራ ከተሓባብር ብዘይምኽኣሉ ጉዳዩ ተወንዚፉ ከም ዝነበረ ዝፍለጥ እዩ። ፖሊስ ሽወደን ንቕትለት እቲ ግዳይ ፍሉይ ጉዳይ ገይሩ ምርመራ ጀሚሩ ከም ዘሎ ብወግዒ ከም ዘፍለጠ እውን ሎሚ ዝወጸ ሓበሬታ ኣመልኪቶም። መራሕ መንግስቲ ሽወደን ነቲ ፍጻመ ኣመልኪቱ ዘሰንብድ ምዃኑን ሽወደን ተተሓሒዛቶ ዘላ ምቅላስ ገበንን ገበነኛታትን ብዝያዳ ንምሕያል ዝደፋፍእ ፍጻመ እዩ ክብል ካብ ብራስለስ ኣብ ዝሃቦ ናይ ሓዘን ቃል ወሲኹ ከም ዘፍለጠ ክፍለጥ ተኻኢሉ ኣሎ። ብእምነት ኮነ ብሃይማኖት ንዝግበር ኣድልዎታት፣ ብፍላይ ድማ ኣብ ልዕሊ ኣመንቲ ምስልምናን ኣይሁዳውያንን ዝግበር ኣድልዎ ብናይ ኣድልዎ ኣምቡድስማን በዓል መዚ ዲስክሪሚኔሽን ኦምቡድስማን ከምርመር ምዃኑ መንግስቲ ሽወደን ወሲኑ ክብል ማዕከን ዜና ተተ ሓቢሩ። ምስ እምነት፣ ሃይማኖትን ዓሌትን ብዝተሓሓዝ ካብ ዝተፈላለዩ በዓል መዚ ዝመጹ ናይ ኣድልዎ ጥርዓናት ናብቲ ንኣድልዎ ዝምልከት ዝርኢ በዓል መዚ ክረኣዩን ክጽንዑን ምዃኖም ተገሊጹ ኣሎ። ሰባት ብመሰረት ሃይማኖታቶም ዝእዝዞም ኣገባብ ኣከዳድና ብምኽዳኖም ጸገማት ዘጓንፎም ሰባት እቲ በዓል መዚ መሰረት ናይቲ ሽግር እንታይ ምዃኑ ከጽንዕ ከም ዝኾነን ኣብዚ ሕጂ እዋን ሰባት ግዳያት ናይ ጽልኢ ገበናት ወይ ድማ ናይ ኣድልዎ ንኸይኮኑ ብምፍራሕ ሃይማኖታዊ መንነቶም ክሓብኡ ይግደዱ ከም ዘለዉ እቲ ሓበሬታ ኣመልኪቱ። ዘሕዝን ጉዳይ ከም ዝኾነን ከምዚ ክኸውን ከም ዘይግባእን ክብል ድማ ሚኒስተር ኣባይትን ማዕርነትን ማርታ ስተንቪ ገሊጻ ከም ዘላ ክፍለጥ ተኻኢሉ ኣሎ። ብፍላይ ድማ ሰባት ብሰንኪ ኣከዳድናኦምን ሕብሮምን ስሞምን ኣብ ዕዳጋታት ሽቕለት ግዳያት ኣድልዎ ናይ ምዃን ሓደጋ ዝምልከት እቲ በዓል መዚ መጽናዕቲ ከካይድ ምዃኑ እውን እቲ ሓበሬታ ወሲኹ ረዲኡ። እዚ ዝካየድ መጽናዕትን ሰባት ብሰንኪ ሃይማኖታዊ ዝንባለኦም ክሳብ ክንዲ ህይወቶም ሕጹር ከም ዝኾነ ንኽንፈልጥ ክሕግዘና እዩ ክትብል እውን እታ ሚኒስትር ሓበሬታ ከም ወሲኻ ከም ዝገለጸት ክፍለጥ ተኻኢሉ ኣሎ። እዚ ከምዚ ዓይነት ፍልጠት ኣንጻር ጸረ ሰማውነት ኢስላሞፎብያን ክንቃለስን ኣብ ሕብረተሰብ ክፍጠር ዝኽእል ኣድልዎታት ክዓግት ከኽእል ከም ዝኽእልን ጸብጻባት ናይቲ መጽናዕቲ ክሳብ ዕለት 1 ሰነ 2022 ናይ ዝመጽእ ዘሎ ዓመት ኣብ ዘሎ ግዜ ናብ መንግስቲ ብወግዒ ክበጽሕ ምዃኑ እቲ ሓበሬታ ወሲኹ ኣረዲኡ። ውድብ ሕቡራት ሃገራት ኣብ ሰሜን ኢትዮጵያ ኣብ ዝካየድ ዘሎ ኲናት ዝሳተፉ ዘለዉ ኩሎም ወገናት ኲናት ደው ከብሉ ዳግማይ ሓቲቱ ኣሎ። ኣቐድም ኣቢሎም ሕቡራት ሃገራት፣ ምዕራባውያን ሃገራትን ትካላት ወሃብቲ ረድኤትን እቲ ኲናት ደው ክብልን ሰብኣዊ ረድኤት ከይተተዓናቐፉ ናብቶም ተጸበይቲ ክበጽሕን ብተደጋጋሚ ክጽውዑ ከም ዝጸንሑን ይኹን እምበር ፍረ ከም ዘይሃበ ክፍለጥ ተኻኢሉ ኣሎ። ምክትል ወሃቢ ቃል ሕቡራት ሃገራት ፈርሃን ሃቅ ኣብ ክልል ትግራይ፣ ዓፋርን ኣምሓራን ኣብ ልዕሊ ሰላማውያን ሰባት ዝወርድ ዘሎ ስቓይ ደው ንኽብል ኩሎም ኣብቲ ኲናት ዝሳተፉ ዘለዉ ኣካላት ተጻብኦታት ደው ከብሉ ደጊምና ንሓትት ክብል ካብ ኒውዮርክ ሓቢሩ ኣሎ። ኩሎም ኣብቲ ግጭት ዝሳተፉ ዘለዉ ኣካላት ዓለም ለኻዊ ሕግታት ሰብኣዊ ረድኤት ከኽብሩ ከም ዘለዎምን ድሕነት ሰላማውያን ሰባትን ትሕተ ቅርጺ ህዝብን ክሕልዉ ከም ዘለዎም ሓቢሩ ኣሎ። ውድብ ሕቡራት ሃገራት ኣብ ሰሜናዊ ክፋል ኢትዮጵያ ዝካየድ ዘሎ ኲናት ኣብ ዝሓየለሉን ሓይሊ ኣየር ኢትዮጵያ ኣብ ርእሰ ከተማ ክልል ትግራይ ከተማ መቐለን ከባቢኣን ካብ ሰኑይ ጀሚሩ ሓሙሽተ ግዜ ሎሚ መዓልቲ መበል ሓምሻይ ግዜኡ ደብዳብ ነፋሪት ኣብ ዘካይደሉ ዘሎ ነዚ መጸዋዕታ ምቕራቡ ይፍለጥ። ሓደ ካብ ላዕለዎት ሓለፍቲ ሓይልታት ትግራይ ዝኾነ ጀነራል ጻድቃን ገብረትንሳኤ ምስ ቢቢሲ ኣብ ዝገበሮ ቃለ መሕትት ኣብ ክልላት ኣምሓራን ዓፈርን ዝግበር ዘሎ መጥቃዕቲ ንመንግስቲ ፈደራል ጸቕጢ ንምፍጣር ከም ዝኾነ ከም ዝገለጸን ጀነራል ጻድቃን ሓደ ካብቶም ዕላማታቶም መንግስቲ ነቲ ሓይልታት ትግራይ ተኹሲ ደው ንኸብሉ ኣቐሚጦሞ ዘለዉ ቅድመ ኩነት ንኽቕበል ናብ ፖለቲካዊ ዘተ ቀሪቡ መንግስቲ ፈደራል ንምግዳድ ከም ዝኾነ ምስ ቢቢሲ ብዝገበሮ ቃለ መሕትት ምግላጹ ይዝከር። እዚ ከምዚ ኢሉ እንከሎ ኣብ ሱዳን ነቶም ወተሃደራት ዕልዋ ዝድግፉ ሰልፈኛታት ንምቅዋምን ንመሰጋገሪ መንግስቲ ንምድጋፍን ዝዓለመ ሰላማዊ ሰልፊ ይካየድ ከም ዘሎ ተሓቢሩ። እቲ ካብ ትማሊ ኣትሒዙ ዝካየድ ዘሎ ሰላማዊ ሰልፊ ኣብ ካርቱም ሓድሽ ሰላማዊ ሰልፊ ዝወደቡ ጉጅለታት ምስቶም ኣብ ቀጽሪ ቤተ መንግስቲ ኮፍ ብምባል ሰልፊ ዘካይዱ ዘለዉ ደገፍቲ ወታደራዊ ዕልዋ ከየጋጨዉ ተሰጊኡ ከም ዘሎ ፖሊስ ሱዳን ሓቢሩ ኣሎ። ሰራሕተኛታት ቀዳማይ ረድኤትን ሆስፒታላትን ክስዕብ ካብ ዝኽእል ግጭት ንዝህሰዩ ንምሕጋዝ ምድላዋት ከም ዘካየዱ ካብ እምዱርማን ዝወፀ ዜና ከም ዝሓበረን ንኣስታት 18 ኣዋርሕ ስልጣን መሰጋገሪ መንግስቲ ሒዙ ዘሎ ወታደራዊ ጉጅለ ሱዳን ኣብ ዝመጽእ ወርሒ ሕዳር ናብቲ ሲቪላዊ ወገን መሰጋገሪ መንግስቲ ከረክቦ ትጽቢት ከም ዝግበር እውን እቲ ሓበሬታ ኣረዲኡ። እቶም ኣብ ዓለምና ብጸጋታት ዝተፈልጡ ቢልን ሜሊንዳን ጌትስ ፋውንዴሽን ቀረብ ናይቲ ፍርያት ፋብሪካ መድሃኒት መርክ ዝኾነ ጸረ ኮቪድ ከኒና ብሕሱር ንኽርከብ ናይ 1 ቢልዮን ክሮነር ዝኸውን ወፍሪ ኣብ ምግባር ተዳልዮም ምህላዎም ተገሊጹ። እንተኾነ ግን እቶም ሰብ መዚ መፍረ መድሃኒት ንምድላው ናይቲ ክላውድራፒር ዝተባህለ ጸረ ኮሮና ከኒና እንድሕር ፍቓድ ሂቦም ጥራይ ምዃኑ እቲ ገንዘብ ክውዕል ከም ዝኾነ ተሰሚሩሉ ኣሎ። እዚ ናይ 120 ሚልዮን ዶላር ወፍሪ ኣብ ረብሓ ናይተን ኣብ ድኽነት ዘለዋ ሃገራት ኮይኑ፣ እዚ ብኸመይ እዩ ክመቓራሕ ዝብል ሕቶ ነቲ ከኒና ንምፍራይ እንታይ የድሊ ኣብ ዝብል ዝምርኮስ እዩ ተባሂሉ ከም ዘሎ እውን ተሓቢሩ። በዓል መዚ ምቁጽጻር መድሃኒት ኣሜሪካ ነቲ መድሃኒት ዛጊት ፍቓድ ከም ዘይሃበን ዝመጽእ 30 ሕዳር ተመርሚሩ ፍቓድ እንድሕር ረኺቡ ግና ናይ ፈለማ ከኒና ጸረ ኮቪድ ምፍራይ ክጅምር ከም ዝኾነ እቲ ሓበሬታ ረዲኡ። ኣብ ቀረባ ዓመታት መርክ ጽቡቕ ውጽኢት ከም ዘርኣየን ቁጽሪ ሕሙማት ግዳያት ሞትን ብፍርቂ ምጉዳሉ ጸብጻባት የመልክቱ። ኤርትራዊ ዝመበቆላ ምብራቕ ገብረ ህይወት ኣብ ሃገረ ብሪጣንያ ብእትሰርሓሉ ሞያ ነርስ ህይወት ንምድሓን ብዝገበረቶ ሓያል ጻዕሪ ዝለዓለ ክብሪ ሞያ ጥዕና ካብ ኢድ ቀዳማይ ሚኒስተር ኣቶ ቦሪስ ጆንሰን ተሸሊማ። እዛ ጓል 45 ዓመት ኤርትራዊት ብሪጣንያዊት ጓል 14 ዓመት እንኮላ ናብ ሃገረ ብሪጣንያ ከም ዝኣተወት ዝሓበራ ማዕከናት ዜና እታ ሃገር፣ ቅድሚ 4 ዓመታት ኣብ ሞያ ነርስ ተዋፊራ ብዘይንቡር ኣመጋግባ ንዝሳቐዩ ሕሙማን ኣብ ምእላይን ምሕብሓብን ብዘርኣየቶ ሓያል ጻዕርን ጅግንነትን ከም ዝተሸለመት ተሓቢሩ ኣሎ። ቀዳማይ ሚኒስትር ብሪጣንያ ቦሪስ ጆንሶን ንምብራቕን ንኻልኦት በብሞይኦም ሓያል ጻዕሪ ዘካይዱ ነርሳት ነቲ ሽልማት ኣብ ዝዓደለሉ ኣጋጣሚ ብዘስምዖ ቃል፣ "ህይወተይ ኣድሒንኩም፣ መላእ ሃገር ብእግራ ደው ንኽትብል ጽዒርኩም ኢኹም" ክብል ኣመስጊንዎም እዩ። እዚ ዝሓለፈ 18 ኣዋርሕ ንብሪጣንያ ዘሕዝን ኣድካምን ግዜ ምንባሩ ዝጠቐሰ እቲ ቀዳማይ ሚኒስተር፣ ንተሸለምቲ ብስም መንግስቲ ደጊሙ ብምምስጋን ነቲ ዝተሸለምዎ ሞያ እንቋዕ ሓጎሰኩም ኢሉ። ኣብዚ ብጀጋኑ ሰብ ሞያ ጥዕና ዴይሊ ሜይል ብዝፍለጥ ሽልማት ካብ 2013 ኣትሒዙ ዝጀመረን ብኢንተርነት ንግዲ ዝካየድ ግዙፍ ትካል ኢበይ ዝተመወለ ኮይኑ፣ ኣብ ሞይኦም ዕዉት ስራሕ ንዘካየዱ ሰራሕተኛታት ጥዕና ዝወሃብ ምዃኑ እውን ካብ ለንደን ዝረኸብናዮ ሓበሬታ ኣመልኪቱ። ንሕና ብወገንና ብስም ሃርሞኒ ንምብራቕ ገብረ ህይወት እንቋዕ ሓጎሰኪ ክንብላ ንፈቱ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዛ ሓጻር ጸብጻብ ኩነታት ኣየር እዚ ሰሙን እዚ ናብ ሓጸርቲ ዜናታት ከነሰጋግረኩም እየ። ምሳና ጽንሑ። ፕረሲደንት ብራዚል ቦልሶኔሮ ንለበዳ ኮሮና ኮነ ኢሉ ብጥንቃቐ ኣይሓዞን ብዝብል ወንጀል ክኽሰስ እዩ ተባሂሉ ኣሎ። ቦልሶኔሮ ክኽሰስ ዝጽውዕ ናይ 2,200 ገጽ ክሲ ከም ዝቐረበን ክንድዚ ዝኣክል መጠን ሞት ብሰንኪ ጉጉይ ኣተሓሕዙ ዝመጸ እዩ ክብል ክሲ ክቐርበሉ ምዃኑ እውን እቲ ሓበሬታ ኣመልኪቱ። እቲ ፕረሲደንት ኣብ ባይቶ ብራዚል ዓብዪ ደገፍ ስለ ዘለዎ እዛ ምርመራ ኣካይዳ ዘላ ሽማግለ ወግዓዊ ክሲ ከተቕርብ ስልጣን ዘይብላ እኳ እንተኾነት እቲ ዘዳለወቶ ጸብጻብ ግና ናብ ብርክት ዝበላ ሓገግቲ ኣካላት ብምልኣኹ ጽንክር ዝበለ ፖለቲካዊ ሳዕቤን ከምጽኣሉ ከም ዝኽእል እቲ ሓበሬታ ካብ ሪዮ ሓቢሩ። ቦልሶኔሮ እዚ ምርመራ ብመሰረት ፖለቲካ ዝደረኾ መሰረት ዘይብሉ እዩ ክብል ከም ዘውደቖን እንተኾነ ግን ቦልሶኔሮ ነቶም ኮሮና ንምክልኻል ተባሂሎም ብኣህጉር ደረጃ ዝተሰርዑ ከም እኒ ማስክ ምኽዳንን ካልእን ዝበሉ ሕግታት ኣብ ምትግባር ከም ዘይተገሀ ይነቕፍዎ እዮም። ኣብታ ሃገር ልዕሊ 600,000 ሰባት በቲ ሕማም ግዳያት ሞት ምዃኖም ጸብጻባት የመልክቱ። ኣኽባር ሕጊ ሃገረ ሆላንድ ብዘይ ሕጋዊ ምስግጋር ስደተኛታት ግኑን ስም ዘለዎ ኪዳነ ዘካርያስ ሃብተ ማርያም ዝተባህለ ኤርትራዊ ኣብ መዝገብ ብዝለዓለ ገበን ዝህደኑ ብምስግጋር ዘይሕጋዊ ሰባት ኣስፊርዎ ከም ዘሎ ካብ ሄግ ዝተረኽበ ሓበሬታ ኣመልኪቱ። ወዲ 37 ዓመት ምዃኑ ዝተገልጸ ኪዳነ ኣሽሓት ኤርትራውያን ዝርከብዎም ስደተኛታት ካብ ሊብያ ናብ ሃገራት ኤውሮጳ ብዘይሕጋዊ መንገዲ ኣብ ርእሲ ምስግጋሩ ኣብ ማእከላይ ባሕሪ ብዘጋጠመ ሞት ኣማኢት ስደተኛታትን ካልእ ገበናት እውን ተኸሲሱ ከም ዝርከብ ክፍለጥ ተኻኢሉ። እቲ ጥርጡር ኣብ ኢትዮጵያ ተታሒዙ ጉዳዩ ምርመራ ይካየደሉ እኳ እንተነበረ ናብ ቤት ፍርዲ ኣብ ዝመላለሰሉ ዝነበረ እዋን ካብ ኢድ ፖሊስ ኣምሊጡ ሓደ ረፍዲ ሃዲሙ ዛጊት ተሰዊሩ ከም ዘሎ እውን ክፍለጥ ተኻኢሉ ኣሎ። ሰበ ስልጣን ሆላንድ ነዚ ሓደ ካብ ዕሉላት ገበነኛታት እዩ ኢሎም ዝጠቐስዎ ኤርትራዊ መበቆል ዘለዎ ንምሓዙ ምስ ኢጣልያን ካልኦት መንግስታትን ብምትሕብባር ይሰርሑ ምህላው መግለጺ ቤት ጽሕፈት ኣኽባር ሕጊ እታ ሃገር ብወግዒ ከም ዝኣወጀ እቲ ዝረኸብናዮ ሓበሬታ ኣመልኪቱ። ሃገረ ብሪጣንያ ሕጋዊ መንበሪ ፍቓድ ንዘይብሎም ስደተኛታት ጉዳዮም ዝተነጽገ ሓተቲ ዕቑባ ናይቲ ሃገርን ንምስጓግ ብዘውፅኣቶ መደብ መሰረት ዜጋታተን ምቕባል ንዝኣበያ ሃገራት ናይ ቪዛ መቕጻዕቲ ከተተኣታቱ ምዃና ኣጠንቂቓ። ካብ ብሪጣንያ ንዝስጎጉ ዜጋታት ምቕባል ኣብ ልዕሊ ዝኣበያ ሃገራት ጽኑዕ ምቁጽጻርን ክሳብ ምእጋድ ቪዛ ዝበጽሕን መቕጻዕትታት ንምትግባር ተዳልያ ከም ዘላ ንጸሓፊት ውሽጣዊ ጉዳያት እታ ሃገር ፕሪቲ ፓተል ብምጥቃስ መርበብ ዜና ካብ ለንደን ገሊጹ። ብሪጣንያ ኣብዚ ናይ ቪዛ መቕጻዕቲ ኣቐሚጣተን ዘላ ሃገራት ኤርትራ፣ ሱዳን፣ ዒራቅ፣ ኢራን፣ ፓኪስታንን ፊሊፒንስን ከም ዝኾና እውን ክፍለጥ ተኻኢሉ። እዘን ሃገራት እቲ ናይ ቪዛ መቕጻዕቲ ኣብ ግብሪ ቅድሚ ምውዓሉ ዝስጎጉ ዜጋታተን ንምቕባል ምስ ብሪጣንያ ከተሓባበራ ክፍሊ ውሽጣዊ ጉዳያት እታ ሃገር ጸዊዑ ከም ዘሎን ኣሜሪካ እውን ኣብ እዋን ምምሕዳር ትራምፕ ተመሳሳሊ ናይ ቪዛ እገዳ ኣብ ልዕሊ ዜጋታተን ዘይቅበላ ዝተሰጎጉ ወይ ከዓ ብሕቶ ዕቑቦኦም ተነጺጉ ኣብ ዝተፈላለያ ሃገራት ዝርከባ ክቕበላ ዘይከኣላ ሃገራት ተመሳሳሊ ስጉምቲ ንምውሳድ ኣሜሪካ እውን ድሌት ኣርያ ከም ዝነበረት ይዝከር። ህዝባዊ መጓዓዝያ ስቶክሆልም SL ኣብ ዝቕጽል ዓመት 300 ሓደስቲ ናይ ኤሌክትሪክ ኣውቶቡሳት ንምትእትታው ወፍሪ ከም ዝጀመረ ገሊጹ ክብል ኣገልግሎት ዜና ተተ ሓቢሩ። ኣብ ዓመተ 2035 ኩለን ኣብ ስቶክሆልም ዝርከባ ኣውቶቡሳት ብናይ ኤሌክትሪክ ኣውቶቡሳት ክትከኣ ዕላማ ከም ዘሎ ኣቦ ወንበር SL ክሪስቶፈር ተምሶን ገሊጹ ኣሎ። እዘን ኣውቶቡሳት ናብ ናካ፣ ቫርምደ፣ ሁዲንገ፣ ቡትሺርካ፣ ሰደር ኡርት ከምኡ እውን 15 ናይ ኤሌክትሪክ ኣውቶቡሳት ኣብ ማእኸል ከተማ ስራሕን ክጅምራ ከም ዝኾናን ኣብዚ ሕጂ እዋን 550 ኣውቶቡሳት ኣብዘን ከባብታት እዚኣተን ብግቡእ ይነጥፋ ከም ዘለዋ ይፍለጥ። ኣቐድም ኣቢሉ ተታሒዙ ዝነበረ መደብ ካብ 30% ክሳብ 70% ካብዘን ኣውቶቡሳት ብኤሌክትሪክ ዝሰርሓ ንምግባር ከም ዝነበረ እቲ በዓል መዚ ኣብ ዘውፅኦ ሓበሬታ ኣመልኪቱ ኣሎ። ክቡራት ተኸታተልቲ መደብና፣ ንሎሚ ዝበልናዮም መሰናድኦ ዜና ዝስጋብ ሕጂ ክትከታተልዎ ዝጸናሕኩም እዩ። ንምክትታልኩም እንዳመስገንኩ ኣብ ዝመጽእ ዘሎ ዝስሩዕ ናይ ዜና መደብና ስጋብ ንራኸብ። ሎሚ ዓርቢ እዩ። ዝመጽእ ዘሎ ቀዳመ ሰንበት ብሩኽ ናይ ዕረፍትን ጽቡቕ ናይ ቀዳመ ሰንበት ግዜ ክኾነልኩም እንዳተመነኹ፣ ሶኒ ብተመሳሳሊ ናይ ዜና መሰናድኦ ስጋብ ንራኸብ ንሎሚ በዚ ወዲአ ኣለኹ። ደሓን ኣምስዩ።